ከዕልለኩም እንደ መጽየ ምኽንያቱ ስለ ዝናፈቕኩም። ክገርመኩም ኣነ ክዕልል እንደ መጽየ ናፊቐኩም እንደ። ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ግን ደሓን ኢና መቸም፣ እስኻ ከመይ ኣለኻ? ኣይጠፊእኻን ዲኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩምን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ እስኪ ሒዘኩም ክሰግር። ኦኬ። ኣብ ናይ ሎማዓንቲ ቪድዮ ካብ ንሪኦም ዕላላት ሓንቲ ደርፊ ኣላስ ብዙሓት ሰባት ይካትዑላ ኣለዉ እሞ ናይ መን ደርፊ እዩ ተሰሪቑ፣ ብመን ከ እዩ ተሰሪቑ ዝብል ክንሰምዕ ኢና ማለት እዩ። ዓዳይ ሰዓዳ ሰናይ ወለዳ። ኣፍሮ ኣፍሮ ህይወተና ህድሞ ኣኻ ሒዘ እንታይ ከይጎድል። ሰልጠነ ጻውዒት ኣቕሪቡ ኣሎ። ይርዳእኒ እዩ እንዳ ሻዕብያ እንታይ ከም ዝብልኩም ሕጂ ይፈልጥ እየ። ናብ ውሽጢ ዓዲ ካብ ሳትላይት ክነጥፈልኩም ህዝብና ኩሉ ክፈልጦ ምእንታን ኮንታክት ግበሩና። ሄኖክ ተኽለ ኣካይዳ ማዕበል ክፍላይ ክድግፎ እየ፣ ምኽንያቱ ናይ ማዕበል ኣካይዳ ጽቡቕ እዩ ክብል ገሊጹ ኣሎ። ብእንታይ እዩ ዝድግፍ፣ እንታይ ከ እዩ ዝቃወመሉ እውን ሓሳቡ ኣንቢሩ ስለ ዘሎ ኣብቲ ናይ ሎማዓንቲ ጉዳይ ትሰምዕዎ እዩ ዝኸውን ማለት እዩ። That's why እዚ ዝገብሮ ዘሎ ካልኦት እውን ከምዚ ናይ ማዕበል ኣተሓሳስባ ዘለኩም ኣብቲ ንሱ ዝብሎ ዘሎ ኣብቲ ንዓኹም ዝርዳእኩም። ተስፋይ ራያ ኣብ ሓራ መሬት ትግራይ ኮይኑ ዝተዛረቦ ዘረባ ኣሎ። ሓራ መሬት እንታይ ይብሉ ኣለዉ? ናይ መወዳእታ ታሪኽ ዝስራሕ ኣብ መቐለ ለለ ሻዕብያ ዝጉረመሉ ስለ ዝኾነ ንዓ ቶሎ በል ክተት። ኣብ ትግራይ ጽምዶ ዝተቐበሉን ዘይተቐበሉን ክልቲኦም ግሩፓት ማለት እዩ ክትዕ ኣካይዶም ኣለዉ። ትኽትዖም ቫያብል ድዩ ማለት ዘዋጽእ ሓሳብ ድዩ እውን ንስኻትኩም ክትፈልጡ ክሳብ መወዳእታ ይዕድመኩም። ዓቕሚ እንተዘይሃልዩና ስቕ ኢልካ ተሕልፎ ሓይሊ ክህሉ ይኽእል እዩ። ምዕራብ ትግራይ ሒዝዎ እዩ። ሕዚ ናብ ትግራይን ኤርትራን ኲናት ጎቲቱ ዝመጽእ ዘሎ፣ እታ ዘላ መቐለ፣ እታ ዘላ ዓድዋ፣ እታ ዘላ ሽረ፣ እታ ዘላ ዓዲግራት ወይ እታ ዘላ ማጨው ክምንጥል እዩ። Nepal, our mother, this country gave us birth. ዓመፅ ኔፓል እዩ። ናይ ኔፓላውያን ዝነበረ ዓመፅ ትፈልጥዎ ኢኹም ማለት እዩ። ለምቀነ ብዙሕ ኣብ ሶሻል ሚድያ ሪኢኹሞ ክትኮኑ ትኽእሉ ኢኹም። እንታይ እዩ ነይሩ ማለት ሕፅር ኣቢልና ሲ በቃ ኣብቲ ኣካል ናይቲ ሪኣክሽን ጀስት ከም ሓበሬታ እውን ከም ኣፍልጦ ምንታን ክኾና እውን ዝኾነ ነገር ብዛዕባ እቲ ዓመፅ ኔፓል ክነውግዕ ኢና ማለት እዩ። ኣብ መወዳእታ ርእዮት ወይ ከዓ ቴድሮስ ጸጋይ ማለት እዩ ብዛዕባ መራሕቲ ህወሓት ዝተዛረቦ ኣሎ። መራሕቲ ህወሓት እንታይ ዓይነት ፐርሰናሊቲ እዩ ዘለዎም ዝብል ኣገላልጻ ገሊጹ ኣሎ። ንሱ ከዓ ክትሰምዑ ኢኹም ማለት እዩ። ክንቅጽል ኢና ናብ ናይ ሎማዓንቲ ቪድዮ። ተኸድ ተኸድ ርገጸለይ ርገጸለይ ረገጽ ነዳዲ ነዳዲ። እዚ ቻናል እዚ ሓደሽቲ እንድሕር ደኣ ኮይንኩም ንስኻትኩም ሳብስክራይብ፣ ላይክ፣ ካሜንትን ሼር ብምግባር ናብ ካልኦት ከተባጽሑ ብኽብሪ እንዳዓደምኩ፣ ነባራት እንድሕር ደኣ ኮይንኩም ድማ እቲ ኣዝዩ ዝተለመደ ሃናጻይ ርእይቶኹም ክትጽሕፉለይ ማለት እዩ የምሕጸነኩም። ናብ ናይ ሎማዓንቲ ርእይቶ ዝሃበትኒ ሓፍተይ ክሰግር ከለኹ መርየም ኑር ሕሴን እያ ማለት እዩ። ሽደነይ ኣበይ ነዞም ዝምሩ ደለዉ ጠሳ ኣብ ዓሰብ ኣሎ ዶባ ሕተተና። ወዲ ጣባን ኢሳያስ ንኣብይ የገልግሎም ይህሉ ትብለና ኣላ ማለት እዩ። ኣቦኦም ኣብ ዓሰብ ኣሎ ዶባ ሕተተልና እዩ ማለት እዩ። ኣቦኹም ድዩ ኣብ ዓሰብ ዘሎ ሲ ጠይቐልና። እንታይ ኮይኖም እዮም ክሳብ ክንድዚ ተመሲጦም ዘለዉ ገለ ዝበኽዩ ዘለዉ ገለ ዝብል እዩ። ኤኒወይስ እዚ ማለት መንግስቲ ሓደ ናይ ባዕሉ ዝኾነ እንታይ እዩ ዝበሃል ፕሮግራም ጀሚሩ ኣሎ። ትሰምዕዮ ኣለኺ ኩሉ ግዜ ዝስማዕ ዘሎ እዩ መርየም ሓፍተይ ማለት እዩ። ብመንግስቲ ኢትዮጵያ ይኹን ብመንግስቲ ኤርትራ ነዚ ጉዳይ እዚ እንዳተመላለሱሉ እዮም ዝርከቡ። ላዕልን ታሕትን እናበሉ ብዛዕባ እቲ ጉዳይ ባሕሪ፣ ብዛዕባ እቲ ጉዳይ ገለ፣ ብፍላይ ከዓ እቲ ሓደ ይምልስ፣ እቲ ሓደ ይምልስ እዩ። ሕጂ ብዙሓት ሰባት ማለት ብሓይሊ ክኸዶ እዩ መንግስቲ ኢትዮጵያ፣ ብሓይሊ ከምፅኦ ክኽእል እዩ ዝብሉ ኣለዉ። ገለገሊኦም ከዓ ኣብዚ ክዛረቡ ንሰምዖም ማለት እዩ፣ ዲፕሎማሲ ጌርካ ክመፅእ ይኽእል እዩ ገለ ዝብሉ ኣለዉ። መብዛሕትኦም መበል ሳልሳይ ዘሎ መማረፂ ሓሳብ ብሰላማዊ መንገዲ ረብሓ ንክረብሓካ፣ ንኣብነት ሓይሊ ኤሌክትሪክ ኤርትራ ወይ ካብ ኣባይ ግድብ ተተጠቒማ ዝኾነ ነገር እሞ ንሳ ከዓ ባሕሪ ሲ ክነግደሉ እየ ኢላ ምስ ካልኦት ዓድታት ተስማዕሚዓ ክትገብሮ ትኽእል ትኸውን ገለገለ ዝብሉ ሓሳባት እዮም መፂኦም ዘለዉ። ኩሎም ግን ኣብ ግዜ ዝረኣዩ እዮም ዝኾኑ ማለት እዩ። Thank you ንርእይቶታትኩም ንኩልኹም ብጣዕሚ እየ ዘመስግን። God loves everyone. Good job as usual. And you said well about ይከኣሎ. Unfortunately, they are trying to isolate him and always they do to the one they have their say. They are worse than ህግደፍ ኢልዎም ኣሎ ማለት እዩ። ንመን ንደለይቲ ፍትሒ። ምኽንያቱ ይከኣሎ ከምቲ ቅድሚ ሕጂ ዝበልኮ ሲ ብጣዕሚ ኣዝዩ ንጡፍ ዝኾነ ካብቶም ኣለዉ ዝበሃሉ መናእሰያት ናይ ብርጌድ ንሓመዱ ብፍላይስ ኣብ ጎኒ ዝርከብ እዩ። ይከኣሎ ብምንታይ ትዝክሮ እንድሕር ደኣ ኢልኩም ናብቲ ከቢድ ግዜ እናሃለዎ ማለት እዩ። ንሕና ድምፂ ዘይብልና ካብቶም ናትና ሓደ ድምፂ ኮይኖም ዝንቀሳቐሱ ዝነበሩ ሓደ እዩ ማለት እዩ። ይከኣሎስ ብጣዕሚ ዓብይን በሊሕን ሰብ እዩ። I don't know ግን ብፍላይ ሎሚ ዝዛረቦም ዘረባታት ገለ ንምንታይ እዩ ነቶም ካልኦት ዘይምችዎም ዘሎ ወይ ከዓ ማለት ነቲ ሓቂ ከም ዘላታ ስለ ዝዛረባ እዩ መስለኒ እንተዘይተጋግየ ሓቀኛ ሰብ ስለ ዝኾነ እዮም ከምኡ ዓይነት ጭቕጭቓት ተፈጢሮም ዘለዉ ዘይተረድእዎም ክኾኑ ይኽእሉ እዮም ኢለ ይግምት። ናብ ናይ ሎማዓንቲ ቪድዮ ተሰጊርና ኸ። ተኸድ ተኸድ ርገጸለይ ርገጸለይ። እስኪ ዝሓፍትና ረእይዎ እቲ ኢዳሲ ክንምንታይ እዩ ዝኸውን? ኣይ ተገሪምና ኢና። ኢድ ክንድዚ ዝገጅፍ ኢድ ዲኻ ርኢኻ ዘይትኸውን እዩ። ኣይ ኖ ኖ ኣይኮነን፣ ግን ከዓ መሹ ሃርድ እዩ ዝመስል። እዚኣ ሰበይትኻ ኮይና ኣብ ዓራት ደቂስካ ኣርፊድካ ቡና ዘየፍልሓኻ ትኾኑ ሕሰቦ። ዛዕባየ እዚ ክሕደረድዋየ። ወኸምኣ እያ ማለት እዩ። ብሒቕ ከለዊስካ ዶ 44 ኪሎ እዩ ዝበሃል እዚ። ኤኒወይስ ማለት እዩ፣ ብጣዕሚ መስሓቂ ካብ ዝኾኑ ቪድዮታት ካብ ዝሰርሑ ሰባት ሓደ እዩ። እንታይ መዓት ኣምላኽ ወደይ። እስኪ ናይ ሎሚ ጓላት ስምዕወን። እንታይ ትኾና ኣለኽን? ሕሉፍ ሓሊፍክን ከምዚ እውን ጀሚርክን እዩ። እዞም ኣቦ ዝቕልድዎ ዘለዉ ቀልድስ ኣብ መኪና እንዲዮም ጠጠው ኢሎም ዘለዉ። ሕጂ ይሕስዉ እዮም ከይንብል ዓብዪ ኣቦ እዮም። ስምዕዎማ። እዘን መኪና ንእስ ለለማ እየን ንብእወ። በስመ ኣብ። ወይለይ ቶም ኣቦ እውን በዓለገ እዮም። ሸያበይ ትፀውዕ ለባም ፀውዕ ዝበለ ሰብኣይ ሓቁ እንድዩ። ኣነ ሰይቦም ኢለ እየ እኮ። በቃስ ገዲፍዎም እዩ ዝኸውን ነገር ኢለ እየ። እስኪ። ከምዚኣ ኢላ ጉፍጮ ኣቢላ ከምዚ ሓወይ እኒኦ። እሺ። ከምዚ ላለት መዋእላ ርአ። ኣረ፣ 10 ቅርሺ ውህብ ኣቢላትኒ። እሺ። ኣረ ኣነ ለስኡ ኢለ ከምዚ ኢለ ከምዚ ኸዚ ወረኛ እየ ደው ኢለ ከምዚ ኢለ ምትድፍ ኢለ። እሺ። ኣቦየ በለትኒ። ኣየ፣ ካሳየ ነው? መን ታሳየ? እዚ ኣሎ። ከርእየኩም ዶ ኢላቶም? እሺ። አንድ ነገር። ሓደ ነገር ከርእየኩም ኢላ። ፈሊጠ እየ ኣነ ለክ ድዮ። እሺ። ዋ፣ ስቕላይ ሓፈር ክዳ ኣነ ከይሓፍር። እሺ፣ ኣሳዩኝ ኢሎማ። እሺ። ተኣምረኛ ዝኾነ ሰብኣይ። ንስኺ ዘይሓፈርክ ደኣ ኣነ ክሓፍር ኢላ። ኣየ፣ በለዋ። ከምዚ ኣቢላ። ሰለስተ ዓይነት እዚ ብዕልግና እዚ ናይ ውጪ። እወ። በቃ። ኣርያትኩም? ኧረ ስጋኻ፣ ስጋኻ። ሰለስተ ዓይነት ብዕልግና ኢላ። ሰለስተ ዓይነት ብዕልግና ሪኣቶም። ማለት በይና ክትሪኦ ዝግባእ፣ በይና ክትሪኦ እኮ ነውሪ እዩ ንባዕሉ። ዓርሱ ክኢሉ ሓደ ነውሪ እንዲ ክትሪኦ ዘይግባእ ነገር ዝነበረ። ግን ክሪኦ እየ ተይላ በይና እያ። ሓጢኦን ጸድቆም ባዕላ ኣላት። በቲ ባህሊ፣ በቲ ማሕበረሰብና ነውሪ እዩ። ነዞም ኣቦ ሕጂስ እንታይ ይግበሩለ እያ ሪኣቶም? ኣይተገረምኩምን? ዘደንቕ እኮ እዩ። እስኪ። ግና ክልተና ኢና ከምዚኣ ኢላ እያ። እወ። እሞ እታ ጓል ሓብርና። ኣባ። ኢላ በሰለስተ ዓይነት። ብጫ፣ ቀይሕ፣ ጸሊም ዶ? ኣይ፣ ምስራር ዳ ኾነ እዩ። ምስራር እዩ ሰለስቲኡ። ጉንብሒት ኮ፣ ጥንቅልሒት ኮ፣ እጎድ እንዳኾነ። እሺ። ስትሪኦ ኣለኻ፣ ላውን ካሊእ ዶ ሪኣትኒ? እንዳዓለ፣ ደስ ዶ ኢልኩም በለት። ሽርሙጣ እያ እኮ እዛ ማለት። ኣረ፣ በታ ደስ ክብለኒ ወደይ፣ ዝኸድ ደስ ዝበለክ በዓል ማዕሪገ ኢለ ኢለያ። ማዕሪገ ኢለ ኢለያ። እምበር ዓለም ብዙሕ እዩ እኒኦ። ኣረ፣ እዚኣ በሉ። ኣታ ጋና እዩ ተገርዙ። ድሓን ውስኹም። ካሊእ እንታይ ክተስምዑና? ካሊእስ እንታይ ክተስምዑና? ሕጂ ካባኹምስ ምኽሪ ድዩ? ብርግጽ ሓደ ሓደ መንእሰያት ማለት እዩ ከምዚ ዓይነት ነገር ያው ቀልዲ ንደልዮ ማለት ካብቲ ጭንቀት ካብቲ ካሊእ ክትወጽእሲ ከምዚ ቀልዲ ትዝረብ ኣቢልና ንዝኸደ ሰብ ካብ ስለ ማርያም ስለ ዝሄር ኢሉ ካብ ዝለመነና ካብ ዝኾነ፣ ስለ ፈጣሪ ኢሉ ካብ ዝለመነና ሰብስ እዚ በቃ ቀሊዱ ገለ ኣስሒቑ ገለስ ክንዎ ከለናስ ደስ ይብለና እዩ። ንምንታይ በቃ የሆነ ዝኾነ ነገርሲ ይስምዐና ፐርሰናሊቲ ማለት እዩ። ግን ትኽክለኛ ነገር ከዓ ከምኡ ኣይኮነን። ብዝኾነ እቶም ኣቦ ንምንታይ ተዋህቡ ኣነ ይሕስዶም። እንታይ ቀሊዶም እዮም፣ መስሓቅ እዮም። ካብቲ ኣነ ዝዛረቦ ዘለኹን ላዕሊ ናቶም ይቐልድ የስሕቕ ማለት እዩ። ጎበዝ ኣቦ። ይሪኢኻ። ዘወር ክብል ክለቅመን እየ ኩለን። ኩለን ክለቕመን ኢሎም እምበኣር። ሕጂ እዛ ሚድያ ተባእስ ዘላ ደርፊ ከዓ ንምፃ እያ። እዘን ደርፍታት ተሰራሪቖም እዮም እዎ። እስኪ። ሕጂ እታ ሙዚቃ እዚኣ ንምርዳእ፣ ምናልባት ሙዚቃ ንምርዳእ ሲ ኮፒ፣ መጀመርያ መስፍን ብርሃኑ 9 years ago፣ ድሬ ቲዩብ፣ ሄለን ጳውሎስ 8 years ago፣ ትምኒት ወልዳይ ምናምን days ago። ኣብቲ ዩቲዩብ ዝሕበረልና ዘሎ ማለት እዩ። ተደርፊ ከመይ እዩ? ምናልባት ኣብቲ ኮፒራይት ገለ ክሕዘና ስለ ዝኾነ፣ ኤኒዌይስ፣ ስለ ዝሕዝ ማለት እዩ። ኣሕፅር ኣቢለ ክነግረኩም እዩ። እስኪ። ሰናይ ወለዳ። ከምዚ እያ እታ ናይ እዚኣ ቅድም ማለት እዩ። ሕጂ ናብ ናይ ሄለን ጳውሎስ ከዓ ክንከይድና ማለት ተመሳሳሊ እያ። ዳዳ፣ ዳዳ፣ ዳዳ ትብል ዳዳ። ዋይ፣ ኣታ ንደርፊ ሳይ ምኾነ እንተ ድምፂ ሓቂ ስለ ዘይኮነ ከዓ ካሊእ ፕሮፌሽን መሪፀ። ኤኒዌይስ፣ እምበር ዘይፈተና ከይመስለኩም። ብቆልዑኡስ እንታይ እዩ ዝበሃል? ሃሁ ዘይፈተነ ገለ እንታይ እዩ ዝበሃል ዘይበለ የለን ኢሎም። ኩሉ ሞኪርናዮ እንዲና፣ ግን በቃ ትኸውን ዘለዎ እቲ ድምፂ እዚ ግድፍ ኣቢልና ሲ። እስኪ ስምዕዋ። ኣፍሮ፣ ዳዳ። በዓላ እያ እኮ ግን። እወ፣ እዚኣ በዓላ እያ። እሺ፣ እዚኣ በዓላ እያ። ወርቂ መሰል ወደ ናባይ ንዓው። ናይዚኣ ማስኢሉ ዕብድ ዘብለካ ስኢሉ። ዋው ድምፂ። ጽንበሎ ልበይ ኣኻ ሒዘ። ኣኻ ሒዘ ናና ናና እያ እዚኣ እውን ባዕላ ናናና ናና። እንታይ ከይጎድል ምሳኻ ምንባር። ነብስኹም ኣይትመሓርን ክኢላታት። ኤኒወይስ ማለት እዩ፣ ኣብ ዝተፈላለየ ድምፅታት ክኾን ከሎ እቲ ሰብ እቲ ዜማ ምስቲ እዝኑ ፋሚልየር ምዃኑ ወይ ከዓ ቅድሚ ሕጂ ዝሰምዖ ምዃኑ እንድሕር ደኣ ፈሊጥዎ፣ ሓዱሽ ዜማ ስለ ዘይተሰርሐ ምናልባት ኣብቲ ክሊፕ እዩ ዘተኩር ወይ ከዓ ዘድህብ ኢሎም እዮም ዝሓስቡ መብዛሕትኦም። ብፍላይ ከዓ ሎሚ እንታይ መፅኡ ኣሎ፣ ኩሕል ስእለ ቢልካ ክሊፕ ኢኻ ትሰርሕ እምበር ኣተኽላን ግጥሚ ዜማ እንታይ መን ይፈልጦ? እዚ ከምዚ ጌርካ ቤሞለ ሲ ሻርፕ ገለ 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 መን ፈሊጥዎ እዩ ተውሳኺቱ? ሶል ክሌፍ ጂ ክሌፍ እንታይ ኢልዎ? ደንበ ሙዚቃ ኖታ ገለ ዘስተውዕል ሰብ የለን ገለ ኢሎም ሓሲቦሞ። ከምኡ ከዓ ናንቱም ሰራሕቲ ሙዚቃ እየ ዝብለኩም ማለት እዩ፣ ነቶም ተቀናብሩ ዘለኹም። ክንደይ ሰብ ከዓ እንታይ ኣሎ ብደንቢ እዝኑ ዝሰምዕ ብትኽክል ገይሩ ዝርዳእ ከዓ ኣሎ። ሕጂ ኣነ ሓቂ ንምዝራብ ስለ ዘቕርቦ እንተም ካልኦት ዳሕራይ ተረዲእኒ፣ ግን እቲ ዜማ በዓሉ ሲ ቅድሚ ሕጂ ዝሰማዕካዮ ድግግም ሪፒቲሽን ዘለዎ እንተኮይኑ ንእዝንኻ ቶሎ ኢሉ ማለት እዩ ካፕቹር ኣይገብሮን ወይ ከዓ ኣይሕዞን እዩ፣ ኣቴንሽንካስ ኣይሰርቀካን እዩ ማለት። ተዋሓደ ሕጂ ንኣብነት ኣሎ እዩ ኣብ ተዋሓደ፣ ግን ኣብ ዜማታት ክንርኢ ከለና ብጣዕሚ ደስ ስለ ዝብል ብዙሕ ሰብ ምሽ ስዒብዎ ኣሎ። ከምኡ ክትሰዓቡ ተኮይንኩም ሲ just your own unique work ኢሎም ንባዕልኻ ሪኣክት እንዳገበርካስ ዩኒክ ከዓ ትብሎም። ኤኒወይስ ነዚ ቻነል ሓደሽቲ ዝኾንኩም ሳብስክራይብ ገበርታ ኢኹም። ንቕድሚት ግርም ጉዳይ ኔፓል፣ ናብ ኔፓል ከዓ መፂ። ካብ ሰሓቅ ናብ ዓመፅ፣ ካብ ዓመፅ ናብ ፍትሒ፣ ካብ ፍትሒ ናብ ገለገታት ክንሰግርና ኣብ ሃገረ ኔፓል ማለት እዩ። ዝኾነ ሪኢኹም ኢኹም ሓደ ጋዜጠኛ ትሪእዎ ቀኒኹም። ብቀዳማይ ሲ ዑደተኛ እዩ፣ ዑደት ይሰርሕ እቲ ጋዜጠኛ። ዘይሓሰቦ ቭሎግ ገለ እንዳሰርሐ እንዳሃለወ እንዳተንቀሳቀሰ ኣብ ማእኸል ድንገት ማለት እዩ ኣብ ኔፓል ኣነ ከምዚ ኢለ ዓዲ ከሪአኩም ገለገለ እንዳበለ ተሎ ዓመፅ ተላዒሉ። The rebels ማለት እዩ፣ ኔፓል ዩዝስ ማለት እዩ። እቶም መናእሰይ ናይ ኔፓል ሲ ወፂኦም ጀን ዚ እዮም ዝበሃሉ። Today I stand here, stand here with the dream of building a new Nepal. ጀን ዚ ማለት እዞም ድሕረ 2000 ዓመተ ምህረት ዝተወለዱ ኒው ጀነሬሽን ከም ምባል እዩ፣ ሓደሽቲ ወለዶ ማለት እዩ። ኤኒወይስ ሓደ ሓዲኡ እኳ ብጣዕሚ ኢምፖርታንት ዝኾነ ነገር እዩ። ምክንያት ናይቲ ዓመፅ መጀመርያ ቅድም ቅድም ክብል ስራሕ ስእነት ኣብቶም መናእሰይ ኣሎ። ተማሂርካ ምስ ወዳእኻ ሲ ኣብ ስራሕ ተኣትወሉ ትዋፈረሉ ዕድል የለን ሓደ። ካልኣይ ከዓ ኮራፕሽን ናይቲ መንግስቶም እዩ፣ ሙስና ዘሰፍሓ ዓዲ ኮይና መንግስቲ መብዛሕትኡ ግዜ ትክክል ኣይሰርሕን ዘሎ ኢሎም ነቲ ዓዶም ሪኢኹም ኣይኹም ዓመፅ ተላዒሉ እዩ። ግን ከም ናይ ኔፓል ዓመፅ ኣይተራእየን። ኤኒወይስ ካብኡ ከዓ ስነ ስርዓት ዘለዎ ዓመፅ ኣይተራእየን፣ ማለት ቶታል ዲስኦርደር ኣይተራእየን። ኣብ ከምቶም ካልኦት ዓለማት መወዳእቶም ሲ ፍራጃይል ኮይኖም እዮም ዝተርፉ። እዚ ትሪእዎ ዘለኹም መንእሰይ ወዲ 16 15 ዓመት ከባቢ እዩ፣ ተምሃራይ 10ይ ክፍሊ እዩ። Nepal, our mother, this country gave us birth, nurtured us. ዝዓዲ ዕብያትና እያ፣ ወሊዳትና እያ፣ ዕብያትና ከዓ በልፂጋትና እያ እዩ ዝብል ዘሎ ማለት እዩ። But what did it ask in return? Just our honesty, our hard work. ግን ፃዕራማት ክንከውንን ብትክክል ክንሰርሕን ካባና ዝፅበ ኢን ሪተርን ማለት እዩ። ዓድና ከዓ ካባና ትደልዮ እዚ እዩ እዩ። እንተኾነ ግን እቶም መንግስታት ከምዚ ክንሰርሕ ኣይገበሩናን ዝብል ዓመፅ ወይ ከዓ ናይ ዘረባ ማለት። ኤኒወይስ ካብ ሓደ ህፃን ቆልዓ ዝዛረብ ኣይመስልን። እቲ ኢንፌክሽስ ይብሉ፣ ቶሎ እዩ ናባኻ ዝተኣታቶ እቲ ናቱ ዘረባ። ብጣዕሚ እዩ መለዓዓላይ፣ ሓያል መዳራ እዩ። ኣብቲ መድረክ ኮይኑ ክዛረብ ከሎ ሲ ኣዝዮም ኢምፖርታንት ዝኾኑ ቃላት ተጠቒሙ እዩ ዝዛረብ ማለት እዩ። ዝቆልዓ ወሳኒ ዝኾነ ዘረባታት ተዛሪቡ። ድሕሪኡ ናብ ምንታይ እዩ ዓብዩ ጉዳይ ኔፓል? ጉዳይ ኔፓል ከምቲ ትሪእዎ ዝተፈላለዩ መናእሰይ ብዝተፈላለየ ቦታ ተዋፊሮም ነቶም ሰበስልጣናት ናይቲ ዓዲ ኣባሪሮሞ። እቲ ቀዳማይ ሚኒስተር ኢቭን እንተይተረፈ ኣባሪሮሞ። ሰበይቱ ኣብቲ ቢልዲንግ ተቃፂላ ማለት እዩ። መወዳእቲ ከምዚ እኳ ክገብሩ ኣይነበሮምን። ነዞም ናይ ፋይናንስ ሚኒስተር ገለገለ ዝነበሩ ሰባት ከዓ ብምልኦም ናብ ማይ ኣእትዮሞም፣ ኣብ ባሕሪ ወቂዖሞም፣ ዘቢጦሞም፣ ገለ ኢሎሞም ካብቲ ዓዲ ንኩሎም ኣባሪሮም ጉሕፍ ኣቢሎም። እቲ ዓዲ እውን ብዙሕ ዝተቃፀለ በርን ዝገብር ነበረ ማለት እዩ። ስሞኪንግ ነይሩ ማለት እዩ። ሽዑ ንሪኦ ነይርና። ዳሕራይ ናብ ምንታይ ተመሊሱ መሲልኩም? ሕጂ ኔፓላውያን ኣብዚ ሕጂ ሰዓት ሰትል ገይሮም ኢንትሪም መንግስቲ ወይ ከዓ ግዜያዊ መንግስቲ መሪፆም ኣሎ። ንሳ ከዓ ነታ ሱሻይላ ትበሃል ማለት እዩ። ሱሻይላ ካርኪ ትበሃል ናይ ፍትሒ ሚኒስተር ዝለዓለ ናይ ፍትሒ ሲ ኣብ ፍትሒ ሚኒስተር ሲ እቲ ዝለዓለት ናይ ፍርዲ ቤት ዳይና ዝነበረት ማለት እዩ። ንሳ እያ ሕጂ ናብቲ ቀዳመይቲ ሚኒስተር ኮይና፣ ቀዳመይቲ ነዚ ሮል ዝተዋህባ ጓል ኣንስተይቲ እያ ኮይና ዘላ። ንመጋቢት 6 2026 ዓመተ ምህረት ከዓ ከምኡ ሓድሽ መንግስቲ ከጣይሹ ምዃኖምን መረፃ ኢሌክሽን ክካየድ ከም ምዃኑን እዮም ሓቢሮም ዘሎ ማለት እዩ። ሶ ዕድል ናይ ኔፓል ናብ ምንታይ ኣበለ ስምዑ ንርኣዮ እስኪ። Our contribution. ከምዚ እዩ ነይሩ ኣዋፃፅኣ ናይቶም ሰበ ስልጣናት ናይ መንግስቲ ገለገለ ብከምዚኦም ወፂኦም ሃዲሞም። ብታይ ይበሃል ትሪእዎ ኣለኹም ሄሊኮፕተር መፂኣ። ሒዛቶም ከምዚ ሞት ስለ ዘሎ ብታሕቲ ተንጠላጢሎም እዮም ሃዲሞም። እዚ ከዓ Deputy Prime Minister and Finance Minister of Nepal chased in the river water ማለት እዩ። ኣብቱ ሩባ ሲ ሪኢኹሞ ኢኹም። እዚ ማለት እዩ ፋይናንስ ሚኒስተር እዩ። ዓደድ ኪዋ ዝነበረ እዚ እዩ ማለት እዩ። ወራዮ ጥራሕ ክዳኑ። እዚ ሕጂ እንታይ እዩ ዝበሃል? ሞብ ጀስቲስ ድዩ ክበሃል? ከመይ ዓይነት ምዃኑ ኣይፍለጥን እዩ። ምክንያቱ ኣካይዳ ኣይነበሮን። ሕጋዊ መስርሕ ናብ ዘለዎ ገለ ወሲዶሞ ድዮም ቀቲሎሞ ድዮም ገለ ኣይፍለጥን። ሕጂ ኣብዚ ጉዳይ እዚ ኢማጂን ግበሩ ማለት እዩ። ኣብዚ ኮሚቴ ተታሒዝካ ሲ ብጣዕሚ ኣዝዩ ሕማቕ እዩ። ዛትስ ዋይ ከዓ ነቶም ዓመፅቲ መንግስታት ብጣዕሚ ፊውሪየስ ክኾኑ ዝገብሮም፣ ማለት ሓደገኛታት ክኾኑ ዝገብሮም ንምንታይ እንድሕር ዳ ኢልኩም፣ ከምዚ ምስ ተተሓዙ እዞም ዝዕምፁ መንግስታት ናብ ዝተፈላለዩ ስቃያት ክበፅሑ ምዃኑ ስለ ዝፈልጥዎ ኣቐዲሞም ነቲ ናታቶም ምክልኻል ብዝለዓለ መንገዲ እዮም ዝገብሩ፣ ወይ ከዓ ሰብ ንክፈርሕ ንኽርዕድ ይገብርዎ። ስለዚ ከምዚ ዓይነት ኣካይዳ ከዓ ንባዕሉ ዝኾነ ሓደጋ ኣሎ። እንድሕር ደኣ ሒዝካ ናብቲ ፍትሓዊ ኣካል ኣረኪብካዮም ወይ ከዓ ናብ ናይ ፍትሒ ኣካላት፣ ሽዑ ፖሊስ ገለገለ ዝበሃል ነገር ባዕሎም ሒዞሞ ነይሮም። ዋላ እቲ ናይ ፖሊስ መከላኸሊ ግዛዕቲ ኣርም ትርእይዎ ኣለኹም ማለት እዩ። ከምዚ እዩ ነይሩ። ዓዶም ሲኢሎም ሲ ሕውሱስ እዮም ኣቢሎማ ማለት እዩ ነቲ ዓዶም። መወዳእትኡ ኔፓል ድሕሪ ሒደት መዓልታት ማለት እዩ፣ Nepal Gen Z is taking charge of the aftermath, leading clean up efforts and rebuilding parts of the city following protest. ድሕሪ እቲ ዓመፅ ሲ ከምዚ ነታ ከተምኦም የፅርይዋ፣ ይቕልምዋ፣ ገለገለ ከኣል ማለት ናብ ንቡር ክንመልሳ ኢና እዮም ኢሎም። ድሕሪ ሒደት መዓልቲ ኔፓል ድሕሪ ሒደት መዓልቲ ከመይ ኣላ እዩ? After the chaos ኢሎሞ፣ ድሕሪ እቲ ዓመፅ፣ ድሕሪ እቲ ቅልውላው፣ ድሕሪ እቲ ረብሻ እዩ። ሕጂ ናይ እዚኣቶም ኣዝዩ ዝገርም ነገር እንታይ እዩ? "Yesterday we protested" ኢሎም። ትማሊ ዓሚፅና ቅልውላው ኣብፂሕና ኣለና። "Today we are cleaning"፣ ሎማዓንቲ ከዓ ነፅሪ ኣለና። "Tomorrow we will build new Nepal"፣ ፅባሕ ከዓ ሓዳሽ ኔፓል ክንሃንፅ ኢና ኢሎም። ነዚ ከዓ መብዛሕትኡ ግዜ መንእሰይ እንድሕር ደኣ ዝኾነ ተሰብ ሰማዕ እንተስኢኑ፣ ብፍላይ ናብ ሰላማዊ ሰልፊ ዝተሰለፈ ሰብ ምትኳስ ክትጅምር ከለኻ፣ ሽዑ ዓሻ መንግስቲ ምዃንካ እዩ እምበር ከምኡስ ኣይምገበርካን። ልቢ ተዝህልዎ ተመሊሱ ኣይምመፀን በለ መን እዩ ኢለ ዝገልፆ ማለት እዩ። ኩሉ ግዜ እየ ዝገልፆ። ናብ ዝተኣከበ፣ ናብ ዝመረሮ መንእሰይ ዝኾነ ይኹን ዓይነት ናይ ተኹሲ ናይ ገለገለ፣ ነዚ ኩሉ ቅልውላው እዚ እኮ ድምር ኣቢሉ ዘልዓሎ መንግስቲ ማለት እዩ። 26 ዝኣኽሉ ናይ ሶሻል ሚድያ ማሕበራዊ ሚድያታት ብምልኦም ዓፁ እየ፣ ዓፅየሲ ፀጥ ከብላ እየ ዓዲ ብምባል እዩ ማለት ተረብሻ መፅ። ዓፅየስ ጠጠው ከብሎ እየ ኢሉ። ዳሕራይ እኮ ኣብቲ ፕሮቴስት ገለ ከፍቶ እየ ገለገለ ኢሉ ነይሩ። ድሓር ግን ምስ ተጀመረ ተጀሚሩ እዩ ኦሬዲ። ምንም ተምፅእ ኣይትኽእልን እዮም ኢሎሞ። ሕጂ ኣብ ከምዚ ይርከቡ ማለት እዩ። ንዓዶም ተመሊሶም ከምዚ እናሃነፅዋ ገለ ይርከቡ። ድሕሪ ሒደት ናይ ጓል ንሕጂ ዘላ ጓል ኣንስተይቲ ቀዳመይቲ ሚኒስተሮም እዚኣ እያ። सुशीला कार्की बनिन् अन्तरिम ሱሲላ ካርኪ ትበሃል እዚኣ እያ ማለት እዩ። प्रधानमन्त्री। पूर्व प्रधान न्यायाधीश ፍትሒ ሚኒስተር እያ ነይራ። ቀዳማይ ሚኒስተር ኮይና ተመሪፃ ዘላ ነቲ ግዝያዊ መንግስቶም እያ ማለት እዩ። ዓባይ እያ። सुशीला कार्की ነቲ ግዝያዊ መንግስቶም እያ ተመሪፃ ዘላ እዚኣ። बन्ने निर्णय भएको छ। यससँगै उनी देशको पहिलो महिला प्रधानमन्त्री बनेकी छन् भने उनी पहिलो महिला प्रधान न्यायाधीश समेत हुन्। सुशीला ካብዚ ውፅእ ክንብል ኢና ሕጂ ካብ ሃገረ ኔፓል። እዚ ከዓ ፃውዒት ሰልጠነ ግርማ እዩ። ብዛዕባ እዞም ተኣሲሮም ዘለዉ ኣቦና ኣብ ሰላማዊ ሰልፊ ድምፂ ክትኮኑ ትደልዩ ምፁ። ኤኒታይም ኮንታክት ግበሩኒ፣ ቁፅረይ ክህበኩም እየ። ኣብዚ መፂና ድምፂ ክንኮነኩም ኣነ ከም ሚድያ ፃውዒት ትገብርልኩም ኣለኹ። ባዕልኹም እንድሕር ሓኪኹምና፣ እንድሕር ደዊልኩምና፣ ተፀዊዕኹምና ኣብዚ ፕሮግራም መደብ ክሰርዓልኩም እየ ማለት እዩ። ዋላ ንሰላማዊ ሰልፊ ዝምልከት እውን ሰብ ክሕወሰኩም፣ ድምፂ ክትኮኑ፣ ኩሉ ሰብ ምንታት ዳሽሞ ገብረኩም ኦፊሻሊ ይዛረበኩም ኣለኹ ኣነ ኣብዚ ማለት እየ። ይርዳእኒ እዩ እንዳ ሻዕብያ እንታይ ከም ዝብልኩም ሕጂ ይፈልጥ እየ፣ ይፈልጥ እየ። ምክንያቱ እዞም ባራዩት ምስ ሃይማኖት ገለመለ እንዳበሉ ከም ዝኸስኹም ይፈልጥ እየ። የስ ኣስላማይ ስለ ዝኾነ፣ ሓጂ ስለ ዝኾነ፣ እዚኦም ደኣ ገለ ኢሎም ምስ ሃይማኖት ኣተሓሒዞም ብዙሕ ከም ዝብልኩም ይፈልጥ እየ። ኣብዚኣ ግን ክብለኩም ዝደሊ ኣነ ኮንታክት ግበሩኒ። ቴሌፎን ናተይ ዋትሳፕ ክበኩም 5106046462፣ በዚ ገርኩም ኮንታክት ግበሩኒ። ብዛዕባ ሰላማዊ ሰልፍታት ትገብርዎ ዘለኹም ድምፂ ክንከውን ናብ ውሽጢ ዓዲ እውን ብሳተላይት ክነእትዎ ኮንታክት ግበሩና። ኩልኹም ካብ በዓል ዓዚዝ ጀሚርካ ኩልኹም እቶም ኣብኡ ትነጥፉ ዘለኹም ብሓፂሩ ድምፂ ክንኮኖም ተደሊኹም ከም ሚድያ ፀውዒት ትገብረኩም ኣለኹ ኣነ ማለት እዩ። ሻዕብያ ከምኡ እያ ትገብረካ። ንሕና ኣፈላላይ ሌላ ገለ የለን። ሃይማኖት፣ ኣውራጃ፣ ብሄር፣ ዓሌት ኣፈላላይ ዝበሃል ነገር የለን። ንኩሉ ብማዕረ ድምፂ ክንኮኖ ስለ ንደሊ መፂኹም ኣብዚ ክትዛረቡ፣ እንታይ ኣጋጢሙ ንህዝቢ ሓበሬታ ክትህቡ፣ ናብ ውሽጢ ዓዲ ካብ ሳተላይት ክነእትወልኩም ህዝብና ኩሉ ክፈልጦ ምእንታን ኮንታክት ግበሩና። ስለ ዘይነብልና ዘለና ኢና ማለት። ግርም። ሄኖክ ምስ ማዕበል ዘሰማምዖም ነጥቢ እንታይ እዩ? ልክዕ ከምቲ ሕጂ ኣብ ደንበ ፍትሒ ዘለና እውን ኩላትና 1100 ምኽንያት ዘለና። ንዓይ ሕጂ እቲ ምኽንያት ኣየገድሰኒ። እቲ ዘገድሰኒ እዞም ሰባት እዚኣቶም መፂኦም ነቲ ክውንነት ኣብ ኤርትራ ዘሎ ብዝግባእ ተረዲኦም ኣብ ኤርትራ ዘሎ ስርዓት ክእለ ኣለዎ ኢሎም ከድምፁ ምጅማሮም። That's why እዚ ዝገብሮ ዘሎ ካልኦት እውን ከም ከምዚ ናይ ማዕበል ኣተሓሳስባ ዘለኩም ኣብቲ ንሱ ዝብሎ ዘሎ ኣብቲ ንዓኹም ዝርዳእኩም ኣብቲ ውዳበ ኣቲኹም ነቲ ስርዓት ክትቃወምዎ ነቲ ስርዓት ኣብ ምእላይ እጃምኩም ክተበርክቱ እዋን እዩ ማለት እዩ። ስለዚ እስከ ንስማዓዮ ንማዕበል ማለት ሲ እንታይ እዩ ዝብል ዘሎ ኣብኡ ከዓ ሓሳበይ ክህብ እየ። ሪኣክሽን ኢና ንሰርሕ ዘለና። ኤኒዌይስ ሄኖክ ንማዕበል ሪኣክት ይገብረሉ ኣሎ፣ ንሕና ከዓ ንገብር ኣለና። ሓድሽ ሃገራዊ ውዳቤ ከመይ ገና ንምስረት ንዑ ዝዕቅፉ እንታይ እዮም? ከምዚ ናህና ዝኸዳ ዝነበራ ሃገራት ኣብ ምንታይ ወዲቐን ኣለዋ? ሕጂ እቲ ርእሲ ኣልዒልዎ ዝነበረ ዓቢ ርእሲ እዩ። ምስቶም ናቱ ኣተሓሳስባ ዘለዎም ሓድሽ ሃገራዊ ውዳበ ከመይ ጌርና ኢና ክንምስርት ንኽእል? ግርም። ትግራዋይ ድኾንካ TDF እየ ድብል ኣለኻ፣ ሕዚ ሽፍታ ኣለኻ፣ TDF ዘይኮንካ። TDF-ነት ኣብቂዑ እዩ፣ ሓሊፉ እዩ። ታሪኽ ሰሪሕካ ኢኻ። ሕዚ ናይ መወዳእታ ታሪኽ ዝስራሕ ኣብ መቐለ ለለ ሻዕብያ ዝጉረመሉ ስለ ዝኾነ ንዓ ቶሎ በል። ክተት። TPF ይስዕር። ናይ ሓባር ትግራይ ንምፍጣር፣ ናይ ሓባር ትግራይ ንምፍጣር ጉጅለ ኣደመ ክጓሓፍ ኣለዎ። ወራዳ ተይበለ ከመይ ገሪኡ ክውዳእ ኢለ ነይረ ማለት እዩ። ተስፋይ ራያ ከዓ ጫፍ ዝበፅሐ እንታይ እዩ ዝበሃል እዩ ዘለዎ። ሕጂ ሓደ ጉጅለ ኣደመ ኢልካ ጥራሕ ናይ ሰለስተ ሰብ ናይ ሓሙሽተ ሰብ ተዘይትገብራ እታ ዓዲ ፅቡቕ እዩ ማለት ዓዲ ሲ ናይ ሓሙሽተ ናይ ሰለስተ ኣይኮነን። ኣብዚ እዩ እቲ ኣፈላላይ ናይ ኣንደርስታንዲንግ ዘለና ኢለ እየ ዝሓስብ ማለት እዩ። ሕጂ በዓል ተስፋይ ብከምዚ እንተቐፂሎም ለውጢ ክነምፅእ ኢና ኢሎም ክሓስቡ ይኽእሉ። ጀስት ኢማጂኔሽን ክኸውን ይኽእል እዩ ከም ዝርደአኒ ማለት። ኢማጂኔሽን ክትሓስብ ትኽእል ኢኻ፣ ኣነ እውን ክሓስብ ይኽእል እየ። ዝኾነ ዘምፅኣሉ መንገዲ ኢሉ ከምኡ ግን ኣይመፅእ። ሓደ እንዳተፀራረፍካ ዝመፅእ ለውጢ የለን። ርኢና ኢና ኣብ ከምዚ ዝዕምፁ ተኩስካ ነቶም ከምዚ ዝኣበዩኻ ገለገለ ኢልካስ ኣይከውን። ከምኡ እንታይ ክኸውን ዝኽእል መጀመርያ ናይ መዘራረቢ ዛዕባ ዘይብልካ ሓቢሩ ዘረዳድእ ነገር ዘይብልካ ሲ ዘፈላለየካ ጥራሕ ሒዝካ እንድሕር ተበጊስካ ትሰማማዓሉ ዝኾነ ይኹን ነጥቢ ክህሉ ስለ ዘይክእል ከም ኣበሃህላ እየ። እስኪ ግን ንቐፅል። ከም ሓሳቦም ዝመሰሎም ክዛረቡ ኣብቲ ሚድያ ዘለዎም ፐርሰናሊቲ እውን ከንፀባርቑ እንታይ እዩ ርድኢቶም ሓሳቦም እንታይ እዩ ጀስት እዚ ንምፍላጥ ዘምፃኽዎ እዩ ማለት እዩ። ሃገረ ትግራይ ዝደሊ ሓይሊ ቀይሕ ባሕሪ ሒዛ ብዙሕ ለቨሬጅ ክትፈጥር ትኽእል ዓዲ ዕድል ምሃብ ኣግባብ ኣይኮነን እየ ዝብል። ትግራይ ዝበሃል ዓዲ እዞም ኣካላት እዚኦም ክመፅዎ እዮም ፈተና ፀላእና። ዓቕሚ እንተልዩና ክንከላኸል ኢና። ዓቕሚ እንተዘይሃልዩና ስቕ ኢልካ ተሕልፎ ሓይሊ ክህሉ ይኽእል። ምዕራብ ትግራይ ሒዝዎ እዩ። ሕዚ ናብ ትግራይን ኤርትራን ኩናት ጎቲቱ ዝመፅእ ዘሎ እታ ዘላ መቐለ፣ እታ ዘላ ዓድዋ፣ እታ ዘላ ሽረ፣ እታ ዘላ ዓዲግራት ወይ እታ ዘላ ማጨው ክምንጥል እዩ። እቶም ናህና ዲማንድስ ይፍተዎም ይፅላእዮም ከኽብረልና ክግደድ እዩ እብል። ኣብ ሶማሊላንድ ከይዱ ዝተፀፍዖ ናይ ዲፕሎማሲ ፅፍዒት ንፈልጦ ኢና። ተሸምሪሩ እዩ ንድሕሪት ተመሊሱ። ብዙሕ እዩ ከሲሩ ንሱ። በላይ ደረሳ ምስ ኤርትራስ ኣነ እኮ ኢለ እየ፣ ኣነ እኮ ኢለ እየ ዝብለካ ዘለኹ። ኣልያንስ የድልየና እዩ ምስ ኤርትራ። ግጥም ዝበል ኣልያንስ የድልየና። ያው ፀገም ዘይብሉ ኣነ። ኣብይ ናትካ መሬት ናትካ ግዝኣት ትግራይ እዩ ክጥቀም ክዋጋእ። ናይ ጃና ከእትወካ ተይሉካ እንታይ ትገብር እያ ናይ ሕቶ? መን እዩ ሂትለር? መን እዩ ስታሊን? ሕዚ ኢትዮጵያ ተረጋጊዓ ነይራ ኣይትፈልጥን። ምስ ኢትዮጵያ ትነብር ኣብ ቅልውላው። ናይ ኢትዮጵያ መንግስቲ እታ ኢትዮጵያ ትበሃል ፕሮጀክት ባዕላ ብዓብይኣ ፐርማነንትሊ ንትግራይ ህልውና ሓደጋ እያ፣ ሆስታይል እያ። ናይ ኣብይ መንግስቲ እኮ ጀኖሳይድ ፈፂሙና እዩ። ኣብ ውሽጢ ኢትዮጵያ እኮ ኢና ዘለና። ኣብ ውሽጢ ኤርትራ ወይ ውሽጢ ሱዳን ኣይኮናን ዘለና። እቲ ኒውትራሊቲ ኣጥፊእዋ እዩ እየ ዝብል። ምስ ሓዲኦም ወጊና ተትነብር እዚ ኩሉ ውርደት ኣይምረኸበትን። ካብ ኣብይ ንምምንጣል እዚ ዓብዪ ዕድል እዩ። ምክንያቱ ንሕና ነድልዮ ኢና፣ እቲ ውግእ ንምእዋጅ ኢና ዘለና። ከምቲ ሕዚ ኣብ ሩስያ እንታይ ኢሉ ኣነ ዝርደአኒ፣ ኣብይ ኩሉ ሻዕ ትራንዛክሽናል እዩ ባህሪ። ጥረ ኣቢልና ክንሪኣ ከለና ብዙሕ ዘረባታት እንዲ ዘሎ፣ ግን ጭፍልቕ ኣቢልና እስኪ ንሪአን ከለናስ ኣርባዕተ ሰለስተ ዝኾና ዝተረዳእኒ። ሓደ፣ እንድሕር ደኣ ባሕሪ ሒዙ መንግስቲ ኢትዮጵያ ሃገረ ትግራይ ትደሊ እንድሕር ደኣ ኮይንካ ንስኻ እቲ ባሕሪ ተጠቂሙ ነቲ ባሕሪ ክጥቀም ክብል ሌቨሬጅ ማለት ከተጠቂሙሉ ሲ ሃገረ ትግራይ ንምስራትስ ዕድል ኣይክኸፍትን እዩ። ናይቶም ሓደ ሓሳብ እዚኣ እዩ። ተኻሊእ ከዓ ኖ ከምኡ ክኸውን የብሉን። ንሕና ምስ ሓዲኦም ሳይድ ስለ ዝሓዝና ኢና ወይ ኣብ ማእኸል ስለ ዝተረፍና ኢና እምበር እቲ ኒውትራሊቲ እምበር ዘጥፋና ዘሎ ኣትሊስት ምስ ሓዲኦም እኳስ ተገደ ተገደደ ሳይድ ክንሕዝ ነርና ወይ ምስ ኤርትራ ወይ ምስ ማእኸላይ መንግስትስ ሓዲኡስ ጥብቂ ርክብ ክህልወና ክእል ነይርዎ። ካብ ድሕሪኡ ናብዚ ኩለይ ዘይማእተናን። መበል ሳልሳይ ዝነበረ ሓሳብ ኖ እንድሕር ደኣ ከምኡ ኮይኑ ኤርትራውያን ባሕሮም የውሕሱ፣ ንሕና ከዓ ምዕራብ ትግራይ ኢና ነውሕስ፣ ስለዚ ዓቕሚ ምእንታን ክህልወና እንተኮይኑስ ምስ ኤርትራ ኢና ክንኮን ዘለና ዝብል እዩ። ኖ ባሕሪ ሓዘ ኣይሓዘ ሲ ኣብዚ ሕጂ ሰዓት እንድሕር ደኣ ክወግእና ሓሊፉ ኮይኑ ሲ ንሕና ውሕስና ስለ ዘይብልና ንዓና ክወግአና እንድሕር እንድሕር ኮይኑ ዓቕሚ እንተልና ንከላኸል፣ ዓቕሚ እንተዘየልዩ ግን ሓሊፉ እንድሕር ደኣ ዝኸይድ ኮይኑ ካብ ከምኡ ንገብር ንምንታይ ምስኡ ዘይንኸውን? ብስሩ እውን ድማ እቲ ማእኸላይ መንግስቲ ናይ ትራንዛክሽን ባህሪ እዩ ዘሎ። ትራንዛክሽናል ባህሪ ኣለዎ ሚንስ ማለት ንነገራት ሲ ብዋጋ ዕዳጋ ይረዳዳእካ እዩ። ጥቀመኒ ክጥቀመካ ዝብል ዓይነት ባህሪ ስለ ዘለዎ ሲ በቲ ብኡ ዘይንጠቃቀም ንምንታይ? እዚኦም ኩሎም ሓሳባት እዮም ተላዒሎም ዘለዉ። ኣርባዕተ ሰባት ነይሮም፣ ኣርባዕቲኦም ዘልዓልዎን ሓሳባት ጠቕልል ኣቢለ ሪኦኩም ኣለኹ። ንስኻትኩም ከዓ ሓሳብኩም ግለጹ። ሕፅር ብዝበለ ኮንክሉዥን የድልዮ ሓሳባት እዩ እዚ። እቶም ሕዚ ዘለዉ ቤት ፅሕፈት ህወሓት ዘለዉ ሰባት እሳቶም ስልጣን ስኢኖም ትግራይ ካብ ትቕፅል፣ እሳቶም ስልጣን ሒዞም ትግራይ ተትጠፍእ ዝመርፁ ሰባት እዮም። ባይ ዘ ወይ እዚ ብተግባሮም ዝተረኣየ ነገር፣ ብተደጋጋሚ ዝተረኣየ ነገር እዩ። ሃይፐርቦሊ ይኾነ። እሳቶም ካብ ስልጣን ወሪዶም ትግራይ ልሕሽ ዕድል ካብ ልህልዋ እሳቶም ኣብ ስልጣን ቀፂሎም ትግራይ ተጠፍአት ልመርፁ ሰባት እዮም። ትግራይ እንድሕር ጠፊኣ ምንታይ ኣብ ስልጣን ይቕፅሉ እንድሕር ኢልና ዝኾነ ዓይነት ፎርም ንኣብነት ምስ ብልፅግና ተደራዲሮም እሳቶም ኔጎሽየት ለይገብሩሉ ኣሕሊፎም ለይህብዎ ምንም ዓይነት ነገር የለ። ባይ ዘ ወይ እዚ ብተግባሮም ተራእዩ እዩ። ሶ ብዙሕ ሰብ እኒኦ የዋህ፣ እሳቶም ኣትሊስት ግዝኣታዊ ሓድነት ትግራይ ልሐሹ እኮ እዮም ግዛዕ ይብለካ። ኖ፣ ብልፅግና ልሐሸ ኦፈር እንድሕር ሂብዎም ዝኾነ ይኹን ናይ ትግራይ ኣከባቢ ኣሕሊፎም ለምሃብ ፈቃደኛታት እዮም። ዋላ ደቡብ ትግራይ ዋላ ምዕራብ ትግራይ ወሲዱ በቃ ኣብቲ ዝተረፈ ናይ ትግራይ ከባቢ ኣንኮንቴስትድ ዝኾነ ሰይ ክህልወኩም እዩ ተልብሎም ፒፒ ክልተ ግዜ ከም ዘይሓስቡ ክነግረካ ይኽእል እዩ። ስለዚ ማለት ብጥቕሚ እዩ እቲ ጉዳይ ሲ ጥቕሚ እዩ። ክሳብ ሕጂ እውን ብረብሓ እዮም ዘለዉ። ረብሖም እንድሕር ተረጋጊፁሎም ሲ ሕሊፎም ክህቡና ይኽእሉ እዮም። እያ ቀታ ናቱ ሓሳብ ሓቂ ድያ ኣይኮነትን? ሕጂ እውን ብተመሳሳሊ ነናታትኩም ቦታ ነናታትኩም ሓሳብ መውሃቢ ንኩሉ ዝኸውን ሓሳብ መውሃብን ርእይቶ መውሃብን ቦታ ኣሎ እዩ ማለት እዩ። ስለዚ ንስኻትኩም ትገብሮ ኩሉ ግዜ ኮሜንት፣ ላይክ፣ ሳብስክራይብ፣ ሼር ብምግባር ናብ ካልኦት ከም ተባፅሕዎ ነዚ ቻናል እዚ ኩሉ ግዜ ምንም ዋላ ሓንቲ ዓይነት ጥርጥር የብለይን። ስለዚ ነዚ ቻናል እዚ ሓደሽቲ ብምዃንኩም እዩ ማለት እዩ። ተዘይኮይንኩም ግን 12,000 ንመልእ ምሽ ኣለና። ኮንግራ በሉ ኢኹም። ቴንኪዩ ብጣዕሚ የቐንየልና ንኩላኹም ከዓ ከምዚ ንዝሓገዝኩምና ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዐና። ልዋም ቅነ። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።